እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ኴንኩም ፈነወ ሬድዮ ስኒት ትከታተሉ ዝኸበርኩም ሰማዕትና፣ ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እናዓደምና፣ ዜና እንሆ። ፈለማ ግን በርእስታቱ ክንጅምር። 10 ዓመታት ኣብ ከባቢ ዓሰብ ዝነበረ ሰራዊት ኤርትራ ተሳሒቡ ብሓደስቲ ተተኪኡ ከም ዘሎ ምንጭታትና ሓቢሮም። ኣስመራ ፖለቲካዊ ሕቶታትን ጠለባትን ሓዘል ወረቓቕቲ ብተደጋጋሚ ይብተን ምህላው ተፈሊጡ። ስርዓት ህግደፍ ኣብ ኣውራጃ ጋሽ ሰቲት ጽዑቕ ግፋ የካይድ ከም ዘሎ ተፈሊጡ። ዝኸበርኩም ሰማዕትና፣ ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። 10 ዓመታት ኣብ ከባቢ ዓሰብ ዝነበረ ሰራዊት ኤርትራ ተሳሒቡ ብሓደስቲ ተተኪኡ ከም ዘሎ ምንጭታትና ገሊጾም። እዚ ካብ ከባቢ ዓሰብ ምስ ከበድቲ ኣጽዋሩ ተሳሒቡ ዘሎ ሰራዊት ናብ ከባቢ ቃሩራ ከም ዝተዘርግሐ እዩ ተገሊጹ። ኣብ ከባቢ ባድመ ዝነበረ ሰራዊት እውን ብተመሳሳሊ መንገዲ ከም ዘሰሓበ ኣቐዲሙ ክጥቀስ ጸኒሑ እዩ። ውልቀ መላኺ ኢሳያስ ነቲ ኣብ ዶባት ኢትዮጵያ ተዋፊሩ ዝነበረ ሰራዊት ዝስሕበሉ ዘሎ ምኽንያት ንጹር ኣይኮነን። እንተኾነ፣ ኣብ እዋናት ጉንበት 24 ኣብ መላእ ኤርትራ ንዝካየድ ግፋን ሓለዋን ይዋፈር ከም ዘሎ ይንገር። ኢትዮጵያ ምስ ኤርትራ ኣብ ዘዳውባ ከባቢታት፣ ብፍላይ እቲ ግዝኣት ኤርትራ ዝኾነ ባድመ ዝርከብ ሰራዊታ ዛጊት ከም ዘየሰሓበት ይፍለጥ። እታ ሃገር ሰራዊታ ካብ ባድመ ከይትስሕብ ሕጂ እውን ወያነ ዕንቅፋት ኮይኑ ከም ዘሎ እዩ ብወገን ካድራት ህግደፍ ክግለጽ ጸኒሑ። ኣስመራ ፖለቲካዊ ሕቶታትን ጠለባትን ሓዘል ወረቓቕቲ ብተደጋጋሚ ይብተን ምህላው ተፈሊጡ። ኣብ ዝተፈላለዩ ቦታታት ከተማ ኣስመራ ኣቡነ እንጠንዮስ ናብ ቦትኦም ይመለሱ፣ እሱራት ይፈትሑ፣ ቅዋም ይተግበር ዝብል ጠለባት ዝተጻሕፎም ወረቓቕቲ ተበቲኖም ይሓድሩ ምህላዎም ምንጭታትና ሓቢሮም። ኣብ ቁሸት ኣብ ከባቢ ቤተ ክርስቲያን ኣቡነ ተኽለ ብዓርቢ ተበቲኑ ኣብ ዝተረኽበ ወረቓቕቲ፣ ምልክት ናይ ኣረኣእያ ሓድነትናን ተቓውሞናን ሰላም ንበሃል፣ ጻዕዳ ክዳን ንልበስ ዝብል መልእኽቲ ከም ዝርከቦ ከም ኣብነት ብምጥቃስ፣ ንመንነት ዝዘርግሖ ኣካል ዝገልጽ ዝኾነ ምልክት ከም ዘይነበሮ ብተወሳኺ ገሊጾም። ኣብዚ እዋንዚ ህዝቢ ኣብ ልዕሊ ስርዓት ህግደፍ ዘለዎ ተቓውሞ ብዝተፈላለየ መልክዓት የንጸባርቖ ምህላውን፣ ኣብ መናድቕን መጽሓፍ ወረቐትን ምልጣፍን ገለ ካብቲ ልሙድ ተርእዮ ኮይኑ ምህላው ምንጭታትና ትዕዝብቶም ገሊጾም። ስርዓት ህግደፍ ኣብ ኣውራጃ ጋሽ ሰቲት ጽዑቕ ግፋ የካይድ ከም ዘሎ ተፈሊጡ። ህግደፍ ናብ ሰሉስ ዕለት 7 ጉንበት 2019 ዘውግሐ ለይቲ ኣብ ኣውራጃ ጋሽ ሰቲት ጽዑቕ ግፋ የካይድ ከም ዘሎ ተፈሊጡ። እቲ ኣብ 24 ጉንበት መጥቃዕቲ ንምፍጻም ዝዓለመ ጅሃድ ኣሎ ዝብል ወረ ሽፋን ገይሩ ዝካየድ ዘሎ ግፋ፣ ካብቲ ልሙድ ኩሉ ግዜ ወርሒ ጉንበት ዝካየድ ግፋ ፍሉይ ዝገብሮ ክሳብ 70 ዓመት ዝዕድሚኦም ሽማግለታት ግዳይ ኮይኖም ምህላዎምን እቲ ግፋ ኣብ ዝተወደበን ብለይትን ይካየድ ምህላው ምንጭታትና ካብቲ ቦታ ይሕብሩ። እዚ ከምዚ ኢሉ እንከሎ ህግደፍ ኣብዚ ሒዝናዮ ዘለና ወርሒ ካብ ዓዲ ኣይበቶን ዓላን 250 እሱራት ክፈትሕ ተኽእሎ ከም ዘሎ ሓበሬታታት ይዝርጋሕ ከም ዘሎ ተፈሊጡ። እቶም ምስ ስግረዶብ ብዝተኣሳሰር ጉዳያት ኣብ ትሕቲ ቀይዲ ዝጸንሑ ብምዃኖም ዝግመቱ እሱራት መዓልቲ ናጽነት ምኽንያት ብምግባር ክፍትሑ ምዃኖም እዩ ዝሕብር እቲ ዝዝርጋሕ ዘሎ ሓበሬታ። እዚ ዝዝርጋሕ ዘሎ ሓበሬታ ነቲ ኣብ ልዕሊ ስርዓት ህግደፍ እናበርትዐ ዝኸይድ ዘሎ ህዝባዊ ተቃውሞ ዓለማዊ ተጽዕኖን ንምሽፋን ዝዓለመ ምዃኑ ብምጥቃስ ምስ ኣብ ኤርትራ ዝርከቡ ብብዝሒ እሱራት ብምንጽጻር ኣዝዩ ውሑድ ቁጽሪ ኣብ ርእሲ ምዃኑ ዓመታዊ ኣብ ወርሒ ጉንበት ዝናፈስ ወረ ስለ ዝኾነ ህዝቢ ብዙሕ ኣቓልቦ ከም ዘይገበረሉ ምንጭታትና ብተወሳኺ ይሕብሩ። ዝኸበርኩም ሰማዕትና ዜና ኣብዚ ይፍጸም። ምስ ተረፉ መደባትና ንሓድገኩም። ሰናይ ምክትታል። ኣወዳድባ ይኣክል ከመይ ይኹን? ናጽነትን ልዑላውነትን ህዝቢ ኤርትራ ብረፈረንደም ምስ ተረጋገጸ፣ ኤርትራ ብዓለም ለኸ ከም ልዑላዊት ሃገር ምስ ተፈልጠት፣ ድሕሪኡ ዝሰዓበ እቲ ክኸውን ዝነበሮ ምእዋጅ መሬታዊ ዶብን ኣቃውማ ሃገረ ኤርትራን ኣቃውማ መንግስታዊ ቅርጻን ህዝባውን ግላውን ትካላት በብመዳዩ ማለት ፖለቲካውን ምጣነ ሃብታውን ማሕበራውን ንባህርያዊ ክብርታት ዜጋታት ኤርትራ ማዕረን ፍትሕን ሰላምን ኣብ ኤርትራ ኣብ ግምት ዘእተዉ ኣጀማምራ ኣይነበሩን። ብኣንጻሩ መን ዘምጽኣልካ ናጽነት ኢኻ ትዛረብ ዘሎኻ? ፈቲኻ ጸሊእካ ንሕና ኢና ንገዝኣካ ብዝብል ትምክሕታውን ጸብለልታውን ስለ ዝነበረ፣ እቲ ሎሚ ኣብ ኤርትራ ሰብኣዊ መሰላት ዘይምኽባርን ንሕልና ወዲ ሰብ ዘቖጥዕ ባርባራዊ ተግባራትን ህዝቢ ኤርትራ ሓሳባቱ ብነጻ ዘይምግላጽን ናይ እምነትን ሓርነትን ምስኣኑ ብሰንኪ እዚ ኣተሓሳስባ እዚ እዩ። ናይ ኤርትራውያን ሃገራዊ ኣተሓሳስባ ታሪኽ፣ The Historical Idea of Eritrean Nationalism፣ ድሕሪት ተመሊስና ማለት ካብ ፖለቲካዊ ቃልሲ 50ታት ቀጺሉ ኣብ ናጽነታዊ ቃልሲ፣ ድሕሪኡ ድማ ድሕሪ ናጽነት ይኹን ክሳብ ሕጂ ዝወረስናዮ እዚ ድሑርን ዘይስልጡንን ኣተሓሳስባ እዩ። ከም ህዝብን ሃገርን ናይ ሓድሕድ እምነት ስኢንና ንህዝብና ክንመርሕን ክንምራሕን ኣይከኣልናን። ግዳያት ውሁዳት ባእታታት ኮይንና ድማ እዚ ዘለናዮን ዘሕለፍናዮን ግዜ እኹል ምስክር እዩ። ካብዚ ባርባራዊ ስርዓት ክንገላገል ናይ ዝሓለፈ ተመክሮታትን ኣተሓሳስባን ምርኣዩ ኣገዳስነት ኣለዎ። ይኣክል ምልክነት ካብ እንብል እኳ ሓደ 27 ዓመታት ሓሊፉ ዝሰምዓና ደኣ ስኢንና እምበር። ሕጂ እውን ኣይደንጎየን። ማዕበል ይኣክል ብወገነይ ብምሉእ ዕግበት እድግፎ። ነዚ ጻውዒት እዚ ናብ ክውንነት ንምልዋጥ ግን ናይ ሓባር ኣረዳድኣ ኣብ ኣድማሳዊ መሰላትን ክብርታትን ህዝብታት ኤርትራ ብማዕረ ካብ ናይ ትምክሕትን ኣግላልን ኣረኣእያ ነጻ ኮይኑ ምስ ዝውደብ እዩ ዕዉት ዝኸውን። ሎሚ ቅነ ዝካየድ ዘሎ ህዝባዊ ምልዕዓላት ኣብ ወጻኢ በብሃገሩ ዝነኣድ እዩ። ኣብ ህዝብና ድማ ተሰማዕነት እናረኸበ ይኸይድ ኣሎ። ከምቲ ናይ 2001 ውልዕ ኢሉ ከይጠፍእ ግን ክንህመል የብልናን። እወ፣ ቃልሲ ካብ ምልክነት ናብ ዴሞክራሲ ብዙሕ ሓርጎጽጎጽን መሰናኽላትን ዝመልኦ እዩ። ናህና ቃልሲ እውን ካብዚ ዕንቅፋታት ነጻ ኣይኮነን። ሎሚ ቃልስና ኣብ ባይታ ኣብ ውሽጢ ኤርትራ ዘይኮነስ ብማሕበራዊ መራኸቢ ስለ ዝኾነ፣ መን ምስ ኣንጻር መን መስርሕን ኣወዳድባን ጻውዒት ይኣክል ኣብ ባይታ በብሃገሩ ተጀሚሩ ዘሎ ንኹሉ ኤርትራዊ ብሓባር ኣብ ሓደ ናይ ሓባር ኣረዳድኣ ንምብጻሕ ቃልሱ መጀመርያ ነፍሱ ወዲቡ፣ ንምልካዊ ስርዓት ካብ ስሩ በንቂሱ፣ ካልኣይ ድማ ካብ ሎሚ ጀሚሩ ንጽባሕ ኤርትራ ስማዊ ዴሞክራስያውን ፍትሓውን ዘይኮነ ግብራዊ ውዕል ቅዋም ሃገር ብኹሉ ህዝቢ ኤርትራ ተቐባልነት ዘለዎ መሰል ኩለን ብሄራት ምኽባርን ፍትሕን ሰላምን ጸጥታን ዘውሕስ መንግስታዊ ትካላትን ነጻ ቁጠባውን ማሕበራውን ባህላውን ሲቪላውን ፖለቲካውን መሰላት ዘኽብር ውዕል ባይታ ክፈጥር ድማ ካልኣይ መደብ ቃልሲ ናይዚ ጻውዒት ይኣክል ክኸውን ኣለዎ። ከምቲ ድሕሪ ናጽነት ዝሰዓበ ኣፈላላይ መን ዘምጽኣልካ ሓርነት ኢኻ ትዛረብ ዘለኻ እንተ ደኣ ኮይኑ፣ ከይዱ ከይዱ ተሓጺብካ ኣብ ምልክነት ምምላስ እዩ ዝኸውን መኽሰቡ። ኣብዚ ግዜ እዚ ገለ ገለ ባእታታት ሓደ ዞባ ኤርትራ ጥራሕ እዮም ዝቃለሱ ዘለዉ ዝብል ናይ ጸቢብ ኣተሓሳስባ ኣብ ማሕበራዊ መራኸቢ ብዙሃን ዝንዛሕ ንጥቕሚ ኩልና ኣይኮነን። ስለዚ በዞም ከምዚ ዝብሉ ክንደሃል የብልናን። በብዞባና ኣንጻር ምልካዊ ስርዓት ኣብ ኤርትራ ምልዕዓል ኣወንታዊ እዩ። ምእንቲ ንኻልኦት እውን ኣብነታዊ ክኸውን ግን መስርሕ ዘተ ዕርቂ ምስ ካልኦት ሃገራውያን ክራኸብን እናኣተኣታተወን ሓድሕዳዊ ምትእምማን ኣብ ምፍጣር ክቃለስ ኣለዎ። ውሽጣዊ ግርጭታት ብሰላማዊ መንገዲ ዝፍትሓሉ ትሕተ ቅርጻ ካብ ሎሚ ጀሚሩ ክሕሰበሉ ኣለዎ። ናይ ቅድም ደም ምፍሳስን ሓድሕድ ውግእን ዝነበረ ጠባይ ናይ ጥርጠራን ዘይምትእምማንን ተሪፉ፣ ኣብዚ ግዜ እዚ ካብ ተመክሮናን ተመክሮ ካልኦት ሃገራትን ተማሂርና፣ ዘተ ንዲሞክራስያዊ ለውጢ ኣገዳሲ እዩ። ትምህርታዊ መጽናዕትታት ኣህጉራዊ ትካል ንዲሞክራስያውን ምርጫውን ስቶክሆልም ዝመደበሩ ከም ዝምስክሮ፣ ንሕና ንዲሞክራስያዊ ለውጢ ኣብ ኤርትራ ንቃለስ ካብዚ መጽናዕትታት እዚ ክንቀስም ይሕግዘና እዩ። ቀንዲ ተመክሮ ነዚ ብሓድሽ ወለዶ ተጀሚሩ ዘሎ ኣብ ትሕቲ ጻውዒት ይኣክል ናብ ሰናይ ምእንቲ ክቐንዕ ብሓሳብ ይኹን ብግብሪ ንሕና እቶም ብዕድመ ዝደፋእና ተመክሮን ምኽርን ብምልጋስ እጃምና ነበርክት። እወ፣ ልክዕ እዩ። ልዕላውነትን ናጽነትን ኤርትራ ኣብ ሓደጋ ኣሎ። እዚ ድማ ብናይ ሓደ ውልቀ መላኺ ስርዓት ዘይኮነስ፣ ብናህና ምዝሕታልን ኣብ ሓድሕድ ቁርቁስ ስለ ዝነበርናን ዘሎናን እዩ። ስለዚ መጀመርያ ነዚ ጠባይ ናይ ሓድሕድ ተጻብኦታት ነፍሲ ወከፍ ካብ ሕልናና ነውጽኣዮ። እቲ ኣብ ኤርትራ ዘሎ ስርዓት ካብ ዝፍጠር ኣብ ምዝራግን ተጻብኦን ሕግታት መሰላት ህዝብታት ዝነጽግ፣ ኣብ ምግህሃር ውግእን ወረ ውግእን ዝነብር ስርዓት ምዃኑ ኩሉ ዓለም ዝፈልጦ እዩ። ካብዚ ባህርያት ጸረ ሰላም ድማ ክወጽእ ኣይኽእልን። እዚ ሕጂ ምስ ኢትዮጵያ ሰላም ገርና ዝብል እውን ሽፋን እዩ እምበር ሓቀኛ ሰላም ኣይኮነን። ድሮ እኳ ምልክታት ሓቀኛ ዘይምዃኑ ይረአ ኣሎ። መራሕቲ ይኣክል ጻውዒት ብቕልጡፍ ዝምድና ምስ ህዝቢ ኢትዮጵያን መንግስትን በቲ ሓቀኛ መንገዱ ክኸይድ ክረባረቡ ኣለዎም። ከምኡ ድማ ነቲ ኣብ ሱዳን ዝካየድ ዘሎ ህዝባዊ ማዕበል ንዲሞክራሲያዊ ለውጢ ብኣዋጅ ክድግፉ ኣለዎም። ጻውዒት ይኣክል ኣንጻር ምልክነት እናተቓለሰ፣ ምሕዝነት ምስ ጎረባብቲ ሃገራትን ኣህጉራዊ ትካላትን ናይ ምምሃዝ ዓቕሙ ከልዕል ኣለዎ። ምኽንያቱ እዚ ዞባውን ኣህጉራውን ምሕዝነት ኣብ ምውዳቕ ምልክነት ዓብዪ ተራ ኣለዎ። መቖምያታት መሪሕ ሓሳባት፣ ፕሪንስፕልስ፣ ጻውዒት ይኣክል እንታይ ክኸውን ኣለዎ? መሪሕ ሓሳባት ናይ ይኣክል፣ ቀዳማይ፣ ሓድሕዳዊ ምትእምማን ምፍጣር፣ ካልኣይ፣ ኣብ ናይ ሓባር ጥቕሚ ምትኳር፣ ሳልሳይ፣ ምትሕልላይ፣ ኣራብዓይ፣ ምክብባር። እምበኣር በዚ መቖምያታት ወይ ከዓ ፕሪንስፕልስ ተማእዚዙ ዝኸይድ ቃልሲ ዓወቱ ናይ ግድን ስለ ዝኾነ፣ ጻውዒት ይኣክል ኣተኩርኡ ኣብ ጽፉፍን ቀጻልን ስትራተጂ ኣብ ምውጣን ኮይኑ፣ ነዚ ህዝብና ብጅምላ ዘሳቒ ዘሎ ምልክነት ኣልጊሱ ዴሞክራሲያዊ ዝኾነ ማሕበረሰብ ንምህናጽ ክረባረብ ኣለዎ። ውከሳ ጽሑፋት፣ ኣይድያ ዴሞክራሲ ካፓሲቲ ቢልዲንግ፣ ካልኣይ፣ ዩኒቨርሳል ሂዩማን ራይትስ፣ ሳልሳይ፣ ኢንተርናሽናል ኮንቨንሽንስ ኦን ኢኮኖሚክ ኤንድ ሶሻል ኤንድ ካልቸራል ራይትስ፣ ራብዓይ፣ ኢንተርናሽናል ኮንቨንሽንስ ኦን ሲቪል ኤንድ ፖለቲካል ራይትስ። ጸሓፊ ፍስሃ ናይር። ሓመድ ድቤ በሎም። ስደዱ መልእኽቲ ኣውያት ዘብጽሑ፣ ቀልጥፉ በልዎም ብግዜ ክበጽሑ። ክንዲ ዝተላእኮም ናይ ሬሳ ሳንዱቕ ክሰርሑ፣ እወ ክንዲ ዝተላእኮም ሳንዱቕ ናይ ሬሳ ከስርሑ። ንገርዎም ዘመድ ከይርከብ ብገለ፣ ኣበይ እኳ ከይህሉ ተናጢሩ ዝበቖለ፣ እንተሎ ግን ብኣግኡ ይለለ። ውለድ ዘመድ ካብ ጎንደር ዝተደቕለ፣ ዘጣቕዐ ኣይከሰርናን ምስ በለ። ኣርድእዎ ንስዩ ዘመድ እወ ወዲ ዓዱ፣ ዝሓመመ ይሕመም፣ ዝዓበደ ይዕበዱ። መቕበሪ የዳልውሉ እቶም ኣዝማድ ከብዱ፣ ወዮ እኳ ቀዳማይ ከይዱ በጺሑ መቓብር ወለዱ። እወ ብቐዳማይ በጺሑ መቓብር ወለዱ። እወ ካብኡ ተፈጢሩ ኣብ ሃገርና ሰዲሩ፣ ከም ዓለቕቲ ኣብ ትሕናግና ሰፊሩ፣ ደምና ተደሪሩ። መርድእ ስደድሎም ንሰብ ጎንደር፣ ናይ ሃፀይ መለሊኽ እሙን ዓስከር፣ ናይ ሃይለ ስላሴ ተፈራ ምቕሉል ወተሃደር፣ ብዙሕ ዝሰርሕ ንምጽናት ደቂ ሃገር። ሬሳኹም ውሰዱ ኣብዚ ከይቅበር፣ ኢሎም ይንገርዎም ክሳብ ሽዋ ሓለምቲ ንደመር። እወ ኢሎም ይንገርዎም ክሳብ ሽዋ ሓለምቲ ንደመር። ኮላይ ናብቶም ወኻሩ እወተን ወኻሩ፣ ክንደይ ተሓምቁ ተሓምቃ ምስ ተኹላ ትማኸሩ። ወዲ ሃገር እናጠፍአ ንስኹም ተዳኽሩ። በሉ ይሕሸና እንተበልኩም ኣብ ጎንደር ተንቤን ቅበሩ። መታን ከይትበኽሩ ሰጊርኩም ሕደሩ። እወ መታን ከይትበኽሩ ሰጊርኩም ሕደሩ። ኣውያት ስደዱ ናብ ገዛእቲ ስዑድያ፣ ወርቂ ዝሸለሙ ከዲኖም ጀለብያ። ንወደብ ዓሰብ ብጉቦ ገዚእክያ፣ በለ ሓመድ ድበርክቢ ኣብ ጎንደር ንዓኽስ ቀረባያ። እወ ኣብ ጎንደር ንዓኽስ ቀረባያ። ሓመድ ድቤ በሎም ንኻህናት፣ ንመዳናገርቲ ጸላማት፣ ብርሃን ንዝብሉ ንጸልማት፣ ሕዙናት ዘይሪኡ ጸገረን ድርሙማት፣ ሃባ ጥራይ ዘይፈልጡ ቀተልቲ ጽጉማት። ሓመድ ድቤ ንጉስ ሕሰም መይቱ፣ ኣብ ጎንደር ቀብሪ ገስግሱ ብጊሓቱ፣ ጸሎት ክትገብሩሉ ናብ ገሃንም ክኣቱ፣ ብጉቦ ተታሊልኩም መንገዲ ካብ ትስሕቱ። ንስኹም ግነዝዎ፣ ንሱ'ዩ ድልየቱ። እወ ንስኹም ግነዝዎ፣ ንሱ'ዩ ድልየቱ። ይኣክል ንበል ኩሉና፣ ንውህደትን ኢና። ኩሉና ይኣክል ንበል ኩሉና፣ ንኹርዓትን ኢና። ሃይ፣ ከመይ ሓዲርኩም ኤርትራውያን ኣስላውያን? ከመይ ኣለኽን? ከመይ ኣለኹም? ኣብ በበይኑ ታይም ዞን ዘለኹም ኣብ ዝተፈላለየ ኩርናዓት ዓለም፣ ፍትሒ ዓንዶም እየ ምሳኹም ዘለኹ። ኣብዚ ተረኺበ ዘለኹ ይርግኣለም ሓፍተይ፣ ይርግኣለም ፍስሓ፣ ናይ ጥበብ መምህረይ፣ ሳዋ መጋድልተይ፣ ብዝገበረትለይ ብድሆ፣ ይኣክል ኣብ ዝብል ዘመተ፣ ደሃየይ ከስምዕ ኢደይ ክሕውስ እየ መፅአ ዘለኹ። ይኣክል ክብሎ ዝደሊ፣ ንኩነታት ዓድና ኣመልኪትና፣ ንዕመ ንተኣከብ፣ ንዕመ ንዛተ፣ ንዕመ ንራኸብ ንብል ኣለና። ዝኾነ ኤርትራዊ ኣንጻር ዓመፅ ክዛረብ ከሎ፣ ዝኾነ ኤርትራዊ ቃንዛይ ከካፍል እየ፣ ኣነ ስቕ ኣይብልን እየ ክብል ከሎ፣ ሓፍ ኮፍ፣ ሓፍ ኮፍ ዝብሉ፣ ኣንታ ወያነ፣ ኣንታ ከምዚ፣ ሓዳርካ ዘይትገብር፣ ሓዳርኪ ዘይትገብሪ እናበሉ ሱቕ ክንብል፣ ኡስ፣ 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 ኡስ ዘበሉ ሪኢኹሞም ዘለኹም ኣብ ሶሻል ሜድያ ገለ መለ ሓፍ ኮፍ፣ ሓፍ ኮፍ ዝብሉ፣ ንዕኦም እንህቦ ዲል፣ ንዕኦም እንህቦ ምስሳይ ይኣክል። ምኽንያቱ ንምንታይ ኢና ኩላትና ኤርትራውያን ተባራቢርና ኢና፣ ዝደቀሰ የብልናን። ፈሊጡ ዝደቀሰ እምበር ዝደቀሰ የብልን። እዋይ ኣታ ሎምስ ኣይወግሕን እዩ፣ እዋይ እዚስ ተስፋ ብሉን ኢሉ ኩሉ ግዜ ስሪኡ ዝፈትሕ፣ ቁልፉ ዝፈትሕ፣ ቃምሻ ትፈትሕ ኩሉ ግዜ ኣሎ። ኣብ ዝኾነ መድረኽ ናይ ታሪኽ፣ ኩሉ ግዜ ምስ ዓማጺ ኮይኑ፣ መሊሱ፣ ነቲ ዓማጺ ዲል ዝህብ፣ መሊሱ ምስቲ ዓማጺ ኮይኑ ዓማጺ ኢኻ ዝኸውን። ኩሉ ግዜ ኣሎ እንድዩ። ነዚኦም ከምዚኦም ሰባት ከኣኒ ዲል ኣይንሃቦም። ምኽንያቱ እንታይ እዮም ዝደልዩና ዘለዉ? ስቕ ክንብል እሞ፣ ስቕ ክንብል እሞ ቃንዛና ወላ ሓደ ሰብ ከይፈልጦ፣ ስቕ ክንብል እሞ ቃንዛናስ ኣብ ውልቅና ጥራይ ክመስለና፣ ስቕ ክንብል እሞ ሓይሊ ሓሳባትና ከይነለሊ እዮም ዝደልዩና። ስቕ በሉ፣ ስቕ በሉ፣ ስቕ በሉ ዝብሉና ዘሎ። ኩሉ ግዜ ዓማጺ ዝኾነ ይኹን፣ ስርዓት ይኹን፣ ውልቀ ሰብ ይኹን፣ ዝኾነ ይኹን፣ ወሃራ ይኹን፣ ወላ መንግስቲ ይኹን፣ ጸቓጢ ስርዓት ይኹን፣ ኩሉ ግዜ ዝጸልኣ እንታይ እዩ? ዓማጺ እንታይ እዩ ዝጸልእ? ሓይሊ ሓሳባቱ ዝፈልጥ ሰብ፣ ሓይሊ ሓሳባታ ትፈልጥ ሰብ። ዓማጺ እንታይ እዩ ዝጸልእ ኩሉ ግዜ? ሓይሊ ብዙሕነቱ ዝፈልጥ ሰብ፣ ዝተበራበረ ሰብ። ምኽንያቱ ዓማጺ ተነጽሎኻ እዩ ዝደሊ። ዓማጺ ክድቅስ እዩ ዝደልየካ፣ በሃም ክትከውን እዩ ዝደልየካ፣ ኣብ በይንኻ ክመስለካ እዩ ዝደልየካ። ከይትበራበሮ እሞ ነቲ ካልእ ዝተበራበረ ሰብ እውን ከይትሪኦ። ብክልተ እግርና ደው ኢልና ኣማዕዲና ገለስ እዚ ኩሉ ሰብ ተበራቢሩ ከም ዘሎ ክንሪኦ ኣይደልየናን እዩ። ምኽንያቱ ነንሓድሕድና ከይንረኣዮ እሞ ክንገዳዳዕ። ዓማጺ ኩሉ ግዜ እንታይ እዩ? ክድቅስ እዩ ዝደልየካ፣ ክድቅስ እዩ ዝደልየካ። ምኽንያቱ ኩሉ ግዜ፣ ሕማቕ ነገር፣ ሕማቕ ነገር ታጣናት እዩ። እስኻ ከይሓሰብካዮ ኣዳህሊሉ እዩ ዝመጸካ፣ ምሽ? ሰራቕሲ እንዳረኣኻዮ እንዳሰማዕኻዮ ተበራቢርካ ከለኻ መጺኡ ኣይሰርቀካን እዩ። ምኽንያቱ ፈራሕ እዩ። እንታይ እዩ ንቕድሚት ዘሰጉመና ኩሉ ግዜ? ኩሉ ግዜ እምነት ዘለዎም ሰባት ስሪኦም ስለ ዘይፈትሑ፣ እምነት ዘለወን ሰባት ቅናተን ስለ ዘይፈትሓ። 77 ሰውራ ኤርትራ ክድምሰስ ክበሃል ከሎ፣ ኣብ ናቕፋ፣ ኣብ ናቕፋ ክንዲ ብኢድካ ዝቑጸሩ፣ ብኢድካ ዝቑጸሩ ተጋደልቲ እዮም ደው ኢሎም፣ ብደሞም፣ ብረሃጾም፣ ብእምነቶም፣ ብእምነቶም ሃገር፣ ሃገር ከም ትኸውን ገይሮማ ማለት እዩ። ሽዑ ክንደይ ሰብ ስሩዕ ፈቲሑ፣ ክላእ ስቕ ኢልካ እዝስ፣ መዋጽኦ የብሉን። ስቕ ኢልካ እዝስ ዝወግሕ ኣይኮነን ኢሉ ክንደይ ሰብ ስሪኡ ፈቲሑ፣ ቅናተን ፈቲሐን። ኣመድ እድሪስ ዓዋተ ሸውዓተ ሰባት ሒዙ ብረታዊ ቃልሲ ጀሚሩ ዝብል ዛንታሲ ኣንቢብኩም ኣለኹም። ሕሰብዎ እስከ፣ ብሸውዓተ ሰባት ገይሩሲ ኣብቲ ሽዑ ግዜ ክንደይ ማለት ክትግምትኦ ትኽእሉ ኢኹም ባዕልኽን ባዕልኹም። ሸውዓተ ሰብ ሒዙ ያኢ፣ ሸውዓተ ጓንዴ ሒዙሲ ክንደይ ሰብ ኪ ኪ ኪ ኪ ኪ ኪ ከም ዝበሎ፣ trust and believe። ዋይ፣ ኣንታ ሓዳር ጉዳ ዘይገብር እዩ። ሸውዓተ ብረት ሒዙ ገለ መለስ ከምዚ ክገብር ገለ ተባሂሉ እዩ። ሕጂ ከዓኒ ኩሉ ግዜ ተስፋ ይነቑረጽ። ነዞም ኣብ መንጎና ኮይኖም ጢና ሚና ሽሉምሉ ሓፍ ከይበሉ ሃፍ ዝበሉ፣ ሰልፍ ዳውት ክዘርኡልና ሒኽ ዝብሉ ዘለዉ፣ ካልኣይ ግዜ ክንጠራጠር ኣብ እምነትና ሲ ሰገጥ ክንብል ዝደልዩና ዘለዉ ዲል ኣይንሃቦም፣ ዲል ኣይንሃቦም። ነቲ ንርትዒ ንናትና ህይወት ንጽባቐና ዝርኢ፣ ቀይሕ ሰማያዊ ብጫ ቀጠልያ ዝደሚ ኤርትራዊ ኤርትራዊት ንዕኦም ዲል ንሃብ። ንሰስን ንሰስን። ሽሕን ሚእትን ኢና፣ ሽሕን ዋልታን ኢና። ንሕና እኹላት ኢና። ዝኣክል ዓቕሚ ኣለና፣ ዝኣክል ሓሳባት ኣለና። ጸላኢና ኸዓ ሓይሊ ሓሳባትና ከይነለሊ፣ ሓይሊ ብዙሕነትና ከይነለሊ ኢንቨስትድ ኮይኑሉ ኣብ ዘሎ ግዜ ንዑ ኢና ዲል ከይንህቦ። ንንሓድሕድና ኣሆይ ኣቤት ንበሃሃል፣ ደሃይና ንደጋገፍ እየ ክብለኩም ዝደሊ። ወላ ሓደ ሰብ ማለት በዚ ተገልቢጡ በዚ ተገልቢጡ ክኽሕደን ዘይክእል ሓቅታት ኣሎ ምሽ ኣብ ኤርትራ። ኢሳያስ ኣፈወርቂ ውልቀ መላኺ እዩ ምሽ ኩሉ ሰብ ዝፈልጦ። እቲ ፍሉጥ ሓቂ ኸኒ፣ ነባሪ ስርዓት የለን፣ ነባሪ ስርዓት የለን። እዚ ሕጂ ኣብ ኤርትራ ዘሎ መንግስቲ ሓደ መዓልቲ መወዳእትኡ ክመጽእ፣ ሓደ መዓልቲ ኣብ ዓድና ራህዋ ከም ድሰፍን፣ ኣብ ዓድና ቀሲንና ንነብረሉ ግዜ ከም ድመጽእ ከኣ ሓቂ እዩ፣ ኩላትና ንፈልጥ ኢና። ጥራይ እቲ ሕቶ ዝኸውን ሕጂ መዓስ፣ መዓስ ኢና ንብል ዘለና? ክንደይ ይወስደና? ይነውሕ ይሓጽር እቲ ግዜ እምበር ክንዕወት ኢና ምሽ? ኩሉ ግዜ እዚ እምነት እዚ ሒዝና ከዓኒ፣ እሂን ምሂን ክንበሃሃል። ኣሓተይ ኣሕዋተይ ኣጆኹም ኣጆና። ነቲ ኒን ዝብል ዘሎ ኒን ዝብል ዘሎ ጢና ሚና ዲል ከይሃብና ነንሓድሕድና ኣተኩሮናሲ ኣብ ነንሓድሕድና ናብቲ ዘሰጉም፣ ናብቲ ዘሰጉም ሓሳባት ዘምጽእ፣ ናብቲ ተበግሶ ወሲዱስ ዋ ገለ ንግበር ዝብል ናብኡ ጌርናሲ ሃየ ሓሳብና ኩሉ ሓሳባትና ኣኪብና ለዊስና ጢሒና ለንቂጥና ናብ ዝጭበጥ፣ ናብ ዝጭበጥ ግብሪ ከነውዕሎ፣ ብዘረባ ኢና ክንጅምር። ስለዚ ኡይ ክንብል ኣደባባይ ወፂና ቃንዛና ክንነጋገር፣ ነንሓድሕድና ክንፀዋዋዕ፣ ደሃይና ክንሰማማዕ ኣዝዩ፣ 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 ኣዝዩ ኣገዳሲ ዝገብሮ። ስቕ ምባል፣ ምዝራብ ዘይጠቅም ነይሩ እንተዝኸውን ኣብ ኤርትራ፣ ናይ ብሕቲ ጋዜጣ ኣይምተዓጽወን። እዞም ኩሎም ጋዜጠኛታት ተኣሲሮም ዘለዉ ኣይ ቤት ማእሰርቲ ደሃዮም ዘይፍለጥ ንልዕሊ 15 ዓመት ኣይምጠፍኡን፣ ኣይምጠፍኡን። ምዝራብ ጥቕሚ ዘይብሉ ነይሩ ተትኸውን፣ እዞም ኩሎም ሓለፍቲ ህዝባዊ ግንባር ተጋዲሎም ኣጋዲሎም ናጽነት ዘምጽኡ ኣያታትና፣ ኣቦታትና፣ ኣዴታትና ኣብ ቤት ማእሰርቲ ደሃዮም ዘይፍለጥ ብደይ ፍርዲ ኣይምማሰኑን፣ ኣይምማሰኑን። ምኽንያቱ ዓማጺ ዝጸልኦ ኩሉ ግዜ እንታይ እዩ? ከይትዛረብ እሞ ሓይሊ ሓሳባትካ ከይትፈልጥ፣ ሓይሊ ብዙሕነትካ ከይትፈልጥ፣ ንስኻ በይንኻ ከም ደይ ምዃንካ ከይትፈልጥ እዩ ዝደልየና። እንታይ ዝብል ምስላ ኣሎ መሲልኩም? When you're silent about your pain, they will kill you and they will say you enjoyed it. ሓባእ ቁስሉ ሓባእ ፈውሱ እዩ ክትርጎም ዝኽእል። እንዳተቐንዘኻ፣ እንዳተሃረምካ፣ እንዳተዓመጽካ ስቕ እንድሕር ኢልካ ዓማጺኻ ክቐትለካ እዩ። ደስ ኢልዎ ተሓጒሱ እዩ ሞይቱ ከዓ ክብለካ እዩ። ስለዚ ስቕ ምባል ይኣክል። ቃንዛና ኣፍ ኣውፂእና ንደገ ንበሎ። ቁስልና ኣብ ሓባር ኮይና ንፈውስ። ቁስልና ተሓቢእናዮ፣ ፈውስና እውን ተሓቢኡ ዘሎ ምስኡ ማለት እዩ። ኣብ ባህልና እንታይ ይበሃል? ኡይ በሉ እሞ ሰብ ክእከብ ምኽሪ ክርከብ ይበሃል። ስለዚ በብዘለናዮ፣ በብዘለናዮ ኡይ ንበል ክንእከብ እሞ ምኽሪ ከዓ ክርከብ። በጃኻኩም ኣሎ። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።